سينما سمرة كابيزي رابيزي حيلنا للنبت فلتت حبوس دستا سحاب سنيت رفتا مخسد النهار سينما سمرة نزبلت ጾታው ርክብ ክንበልዖም ዘለና መግብታት ኣብዛ ሓለፈ እዋን ቅድሚ ጾታው ርክብ ክንበልዖም ዘይብልና መግብታት ብዝብል ኣርእስቲ ዘዳለናዮ መደብ ኣቕሪብናልኩም ነርና ኣመዛዝቢ ናይቲ መደብ ድማ ክንበልዖም ዘለና ንዝብል ኣርእስቲ ክንምለስ ምዃንና ሓቢርና ነርና ንሎም እምበኣር ኣርእስትና ንዝበለጸ ጾታው ርክብ ክንበልዖም ዘለና መግብታት ብዝብል ኣርእስቲ ኣዳሊና መጺና ኣለና ሰናይ ምክትታል ኣብ 6 ሃገራት ኣብ ልዕሊ 17 ሚልዮን ሰባት ብዝተኻየደ መጽናዕቲ እዞም ስዒብና እንዝርዝሮም መግብታት ቅድምን ድሕርን ጾታው ርክብ ከም ዝብልዑ ተረጋጊጹ ነዚ መጽናዕቲ ዘካየዱ ክኢላታት ድማ እዚ መግቢ ተመራጺ ድዩ ዝብል ሕቶ ከበግሱ ቀሲብዎም ላይፍ ሳም ኣብ ሾደም ዝመደበሩ ንጥዕና ተባሂሉ ዳህሳስ ዘካየድ ፍሉጥ ኣፕሊኬሽን እዩ እዚ መተግበሪ ቅድምን ድሕርን ጾታው ርክብ ብበዝሒ ዝሃልኽ መግቢ ማለት 2 ሰዓትን ትሕቲኡን ቅድምን ድሕርን ብዝብል ዘካየዱ ዳህሳስ ካብ ጀርመን ፍራንስ ሾደን ኢጣልያ ሕብረት መንግስታት ኣሜሪካ እንግሊዝ መጽናዕቲ ኣኪቡ ካብ 2563 ዝተዳህሰሰ መግቢ ቾኮሌት እቲ ዝለዓለ ሃላኺ መግቢ ምዃኑ ኣረጋጊጹ እዞም ዝስዕቡ ድማ ካብ ካልኣይ ክሳብ 10 በቀደም ተኸተል ተዘርዚሮም ኮሚደረ ባኒ ቱፋሕ ድንሽ ቡን ባናና ነቢት ፋርማጆ ስትሮበሪኦም ገለገለ ተዘርዚሮም ዘለዉ መግብታት ኣብ ዝሓለፈ መደብና ቅድሚ ጾታው ርክብ ካብቶም ክንወስዶም ዘይብልና መግብታት ብምባል ዘርዚርናዮም ንርከብ ፈርዳ ሃጁ ዝተባህለት ክኢላ ኣመጋግባ ብዝተረኽበ ዳህሳስ ዘገርም ከም ዘይኮነ ብምግላጽ ቾኮሌትን ኮሚደረን ሃብታም ትሕዝቶ ቫይታሚን ስለ ዘለዎ ንቁርሲ ተመረጽቲ ክኾኑ ባህርያዊ ምዃኑ ትገልጽ ንሳ ወሲኻ ቾኮሌት ኣካላትና ኢንዶርፊን ዝተባህለ ናይ ሓጎስ ሆርሞን ክነዝዕ ዝኽእል ክልተ ቀመማዊ ትሕዝቶ ዝሓቆፈ ብምዃኑ ቀዳማይ ምርጫ ሰባት ክኸውን ግቡእ ትብል ሃጁ ሰባት ቅድምን ድሕርን ጾታው ርክብ ዝወስድዎም መግብታት ናይ ጾታው ርክብ ድላይና ንምብራኽ ብምባል ኮኔሎም ዝበልዕዎም መግብታት ኣይኮኑን ሽሕ እኳ መግቢ ኣብ ኣካላትና ንኣእምሮና ዝፈጥሮ ጽልዋ ኣይነቕልበሉ እንበልዖ መግቢ ንናይ ጾታው ርክብ ድላይና ልዑል ጽልዋ እዩ ዘለዎ በዚ መሰረት እንበልዖን እንሰት ዮም ብጥንቃቐ ክኸውን ትመከር ናይ ጾታው ርክብ ድላይና ርዌት ክንረኽበሉ እንታይ መግቢ እንተበላዕና ይሕሸና ክኢላ ስነ መግቢ ዝኾነት ኢሊናሎ ናይ ጾታው ርክብ ህይወትና ዘበርኹ መግብታት ኣለው እዞም መግብታት ጥዕና ልብና ኣውሒሶም ደም ብምጭንቋዕ ናብቲ ዝግብኦ ቦታ ከም ዝበጽሕ ይገብሩ እዞም ዝስዕቡ መግብታት ጽቡቕን ክስምዓናን ንብሉጽ ናይ ዓራት ጸወታን ኣብ መስርዕ ዕለታዊ መግቢ እንተተናዮም ተመረጽቲኦም እዞም መግብታት ዘለዎም ጥቕምታት ሓደ ብሓደ ክንዝርዝሮም ኢና ሰዓቡና ቀዳማይ ዘርኢ ወይ ፍረ እንጣጢዕ እዚ ብሉጽ መግቢ ብዘለዎ ሃብታም ትሕዝቶ ኣንቲ ኦክሲደንት ከምኡን ዋሕዚ ደም ናብ ናይ ጾታው ርክብ ህዋስ ዘበርኽ እዩ ፍረ እንጣጢዕ ሊግናንስ ዝተባህለ ትሕዝቶ ስለ ዘለዎ ውዕውዕ ስምዒት ክፈጥረልና ይኽእል እዩ እዚ ትሕዝቶ ኤስትሮጀን ጸረ ቫይረስ ጸረ ባክቴርያ ጸረ ካንሰር ዝኣመሰሉ ትሕዝቶ ዝሓቆፈ እዩ ብተወሳኺ ፍረ እንጣጢዕ ምንጪ ስብሓዊ ኣሲድ ኦሜጋ 3 ኤል-ኣርጂናይንን እዩ ኦሜጋ 3 ንጥዕና ልብን መትንን ማለት ካርዲዮቫስኩላር ዘመሓይሽ ንድላይ ስጋው ርክብ ዝሰርዕ ትሕዝቶ ዝሓቆፈ እዩ ከምኡውን ኤል-ኣርጂናይን ኣሚኖ ኣሲድ ኮይኑ ናይ ደም ዋሕዚ ክብየብልን ዘርኢ ወዲ ተባዕታይ ጥዑይ ይገብረን ስለዚ ክልተ ማንካ ፍረ እንጣጢዕ ኣብ ቁርሲ ምስ ሰላጣ ብምንስናስ ክንጥቀመሉ ንኽእል እዚ ብምግባር ናይ ስጋው ርክብ ተግባርና ምቹእን ጥዑይን ክንገብሮ ንኽእል ካልኣይ ኦይስተር በዓል ዛዕጎል ዝኾነ ገሊኡ ክብላዕ ዝኽእል እንስሳ ባሕሪ እዩ እዚ ናይ ባሕሪ መግቢ ብዚንክ ዝተባህለ ሃብታም እዩ ዚንክ ድማ ናይ ጾታው ርክብ ብስለት ወሳኒ ባእታ እዩ ዚንክ ኣካላትና ምስ ጾታው ርክብ ዝተኣሳሰር ቴስቶስትሮን ዝተባህለ ሆርሞን ከፍሪ ይሕግዞ ከምኡን ኣካላትና ጸዓት ንኸፍሪ ዘኽእሎ ታይሮይድ ሆርሞን ንኽጽምር ይኽእሎ ልክዕዩ 6 ኦይስተር ብምብላዕ ቀጥታ ውጽኢት ክንጽበይ ንኽእልን እንተኾነ ኣብ ኦይስተር ዝርከብ ናይ ጾታው ርክብ ወሰንቲ ባእታታት ተረባሕቲ ክንከውን ኣብ መሳርዕ መግብና ከነእትዎ ግድን ይገብሮ ኦይስተር ብኽልተ መንገዲ ክንበልዖ ንኽእል እቲ ሓደ ኣብ ዘይቲ ወይ ጠስሚ ኣሊኽና ምስ ቀይሕ ወይኒ እናሰተና ክንበልዖ ንኽእል ብጥሪኡ ተበላዕናይ እውን ዝበለጸ እዩ ብተወሳኺ ትሕዝቶ ቫይታሚን ሃብታም ዝኾነ ኮሚደረ ኦይስተር ሓዊስና ክንበልዖ ንኽእል ኢና
ሳልሳይ ፍረዱባ ልክዕ ከም ኦይስተር ጥዑቕ ትሕዝቶ ዚንክ ዝሓቆፈ እዩ ብተወሳኺ ፍረዱባ ልዑል ምንጪ ማግኔዚየም ዝተባህለ ባእታ እዩ እዚ ድማ ኣንቲ ኦክሲዲቲቭ ኣንቲ ሃይፐርተንሲቭ ከምኡውን ንልብን መትንን ዝከላኸል ካርዲኦ ፕሮቴክቲቭ ዝተባህለ መኣዛ ዝሓቆፈ እዩ እዚ መኣዛዊ ትሕዝቶ ኣዕጋቢ ናይ ፆታዊ ርክብ ጥዕና ንክህልወና ወሳኒ ተራ ይፃወት ፍረዱባ ንጥዕና ማህፀንን ፍረ ዘርኢ ወዲ ተባዕታይ ዝሕዝ ፅኪ ዝሕግዞ ኦሜጋ 3 ዝሓዘ እዩ ብተወሳኺ ኦሜጋ 3 ኣብ ኣካላትና ንዝፍጠር ነድሪ ኣብ ምጉዳል እውን ልዑል ተራ ይፃወት ፍረዱባ በዞም ዝስዕቡ ባእታታት እውን ሃብታም እዩ ውዕውዕ ስምዒት ክህልወና ዝሕግዝ ሓፂን ስርዓተ ምክልኻልና ዘበርኽ ዚንክ ንምዝናይ ዝሕግዝ ማግኔዚየም ፍረዱባ ጢሒና ኣብ ርግኦ ብምንስናስ ወይ እውን ኣብ ሜክሲኮ ህቡብ ዝኾነ ፀብሒ ፍረዱባ ብምእታው ክንበልዖ ንኽእል ኢና ፍረዱባ ኣካል መዓልታዊ ምግብና ብምግባር ፆታዊ ርክብና ብዝሓሸ መንገዲ ከነካይዶ ንኽእል ራብዓይ ፍረ ሮማን ብናይ ጣልያን ኣፀዋውዓ ሜሌግራና ክበሃል እንከሎ ብእንግሊዝኛ ድማ ፖሚግራኒ ተባሂሉ ይጽዋዕ ፍረ ሮማን ብትሕዝቶ ፖሊፌኖል ዝተጎብአ እዩ ፖሊፌኖል ልዑል ፀቕጢ ደም ንምቕናስ ንሕማም ልብን ወቕዕን ንምክልኻል ዝኽእል ባእታታት ዝተተሓሓዘ እዩ ከምኡውን ናይ ደም መትንታትና ብምዝናይ ደም ናብ ልብን ኣእምሮን ክበፅሑ ይኽእል ፍረ ሮማን በዞም ዝስዕቡ ትሕዝቶታት እውን ሃብታም እዩ ስርዓተ ምክልኻልና ዘመሓይሽን ውድና ሓፍ ዘብል ትሕዝቶ ፖሊፌኖል ዝሓቆፈ ንምስራሕ ናይ ፆታዊ ርክብ እምነ መሰረት ዝኾነ ማይክሮኑትሪንት ዝሓዘ ንመቕንዓመትሉ ሓጋዚ ዝኾነ ፍላቮነስ ዝተባህለ ቀመም ዝሓቆፈ ፀቕጢ ብምቕናስ ተፃዋርነትና ዘበርኽ ቪታሚን ሲ ዝኣመሰሉ ትሕዝቶ ዝሓቆፈ እዩ ስለዚ ዋሕዚ ደምና ብግቡእ እንተተኻይዱ ልብና እውን ጥዕናኣ ተተዋሒሱ እነካይዶ ፆታዊ ርክብ ምችእ ከም ዝኸውን ፍሉጥ እዩ ጽማቕ ፍረ ሮማን ምስ በረድ ሓዊስና ብምስታይ ምስ ሰላጣ ስፒናች ሓዊስና ክንወስዶ ንኽእል ኢና እዚ ብምግባርና ናይ መትሎ መቕናዕ ፀገምና ፈዊስና ደስ ዝብል ፆታዊ ርክብ ክንፍጽም ንኽእል ሓሙሻይ ኣቮካዶ ኣብ ሃገርና ነዊሕ እኳ ዝገበረ እንትኾነ ካብ ቀረባ ግዜ እዩ ከም ጽማቕ ኣብ ኣብያተ ጽማቕ ክሽየጥ ከም ፍረታት ድማ ኣብ ዕዳጋ ክዝውተር ዝርአ ዘሎ ኣቮካዶ ብዙሕ ጥቕሚ ዘለዎ እንትኾነ ገጻት ፋን ፋክት ንዝዘርግሑ ሓበሬታ ጥራይ ናባኹም ከነብሎ ኣቮካዶ ዝብል ቃል ካብ አዝተክ ዝተባህለ ስልጣነ ዝመፀ እዩ አዝተክ ኣብዚ ሎሚ ደቡብ ኣሜሪካ ዝበሃል ዘሎ ከባቢ ዝነበረ ሓደ ካብቶም ዓለምና ዝረኣየቶም ግዙፋት ስልጣነ እዩ ብቋንቋ አዝተክ ድማ ኣቮካዶ ፍረ ነፍሲ ዝብል ትርጉም ዘለዎ ስለዚ ኣቮካዶ ንፍረ ነፍሲ ወይ ብፍረ ነፍሲ ዝወፅእ ነገር ጠቃሚ እዩ ማዕዛዊ ትሕዝቶ ኣቮካዶ ብትሕዝቶ ቪታሚን ኤ ሃብታም እዩ ቪታሚን ኤ ቀንዲ ምንጪ አንቲኦክሲደንት ብምዃን መትንታት ደም ከም ዝኽፈት ሕማማት ልብን መትንን ከም ዝጎድል ከምኡን ካብ ዕንወት ዘርኢ ወዲ ተባዕታይ የድሕን ብተወሳኺ ኣቮካዶ በዞም ዝስዕቡ ትሕዝቶታት ሃብታም ምዃኑ ይንገር بفيتامين B6 ሃብታም ብምዃኑ ስርዓተ መትንና ሚዛናዊ ክኸውን ይኽእል ብትሕዝቶ ፖታሽየም ዝተባህለ ባእታ ምስጉም ብምዃኑ ፀዓትናን ናይ ፆታዊ ርክብ ድላይናን ምቹው ክኸውን ይኽእል بموناون saturated oleic acid ون ሃብታም ብምዃኑ ንዑደት ደም ብምድጋፍ ጥዒት ልቢ ክትህልወና ይሕግዝ ስለዚ ኣቮካዶ ብምብላዕ ዞም ዝተጠቕሱ ጥዕናዊ ረብሓን ምቹው ፆታዊ ርክብን ክንፍጽም ምስ እንደሊ ኣብ ኣቮካዶ ዝርከብ ጥዑቕ ትሕዝቶ ቫይታሚን ኤ ዋን ኦክሲጅንን ተኣፋፍ ብምዃን ብጥሪኡ እንተበላዕናዮ ተመራፂ እዩ ኣብ መደምደምታ ኣብ ገጠራት ምስ እንጓዓዝ ጽብቕቲ ጓል ዝረኣዩ ኣቦታት ኣቤት ክትጽብቕ ዘቆልዓ ዘይኮኑ ዝብሉ ኣቤት ዝእኽሊ ክጽብቕ እዮም ዝብሉ ነዚ ኣባህላ ክንፈትሖ ስለምንታይም ከምኡ ዝብሉ ምስ እንብል ንሕና እንበልዑን እንሰትዩን ኢና እንመስል ንጥፈት ሓይሊ ወይ ፀዓት ዝፈጥሩ መግቢ ምስ እንበልዕ ወይ ምስ እንሰቲ ንሕና እውን ንዕኡ ነንፀባርቕ መግቢ መልክዕና ጥራይ ዘይኮነ ኣተሓሳስባና እውን ይጸልዎ እዩ ምክንያቱ ምሕሳቡን ብዘለና ፀዓት ስለዝምእዘን ስለዚ ኣብ ፆታዊ ርክብ ንዘለና ፀገማት ክንፍውስ ምስ እንደሊ ኣብ መጋግባና ኣተክሮ ንግበር ብሓፈሻ መግብን መስተን ጥዕና ጥራይ ዘይኮነ ሕማም እውን ስለዘምጽእ ምቹው ፆታዊ ርክብ ክንፍጽም ምስ እንደሊ ነዞም ዝተጠቕሱን ካልኦትን ኣገደስቲ ምግብታትን መስተታትን ኣብ ዝርዝር መግብና ነእቱ ነቶም ዘይጠቕሙና ድማ ንእለ ብተወሳኺ ቀድመን ድሕርን ፆታዊ ርክብ ክንወስዶ ዘለና ምግብታት ኣለሊና ንፍለጥ ወድሓንኩም ኣብ ዝመጽእ መደብ ይረኽበና